Zoe Microphone Media EU. ጥዕና ሃበለይ ድሓ እንደው ኢልኩም ድሓ እንዳሃደርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ኢኹም ንዙ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንኳዕ ድሓና መጻኹም እናበልና ናይ ኩሉ ሻዕመድ መፅቲ ናይ ዝቤተሰብ ንኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክ እና ሼር ምግባር ኣይትረስዑ እናበልና ነዘኻኽረኩም ሰማዕትና ብኣርከስ እዙ ካበልና እዋናዊ ዝኾኑ ሰለስተ ዓበይቲ ርእስትታትን ካልኦትን እውን ኣለውና እዮም ኩሎም ምሳና ጸኒሕኹም ንኽሰምዕዎም ምስሰማዕኹም ከዓመ ከምቲ ኩሉ ሻዕ ንሓተኩም ንዘይሰምዕዎ ንኽተስምዑ ሼር ምግባር ኣይትረስዑ እናበልና ነዘኻኽረኩም ሰማዕትና እዙ እናበልና እውን ኣፍታ ዝሓለፈት ቪድዮ ብጣዕሚ ከመይ ገርና ከም ንዛረበ ኣይፈልጥን ካብ ዘረባ ንላዕሊ ጠቓሚ ዝኾነ ናይ እሳያስ ኣፈወርቂ ሸርሒ ኣብ ማእኸል ትግሮት ኣትዩ ክፈላሊ ክበታትን ሸሪሕዎ ዘሎ ዘርዚሩ ስለ ዘረድእ ንስ ንሳትና እናፃልኡ ዋላ ሓደ ውልቀሰብ እውን ድሕር ረኪብኩም ንወያነ ዝቃወም ክትሕግዝዎ ኣለኩም እናበሉ ዘነቓቑሑ ዘለዉ ሕዚ ከዓም ተቃወምቲ ኢና ዝብሉ ኣብዚ ሕዚ እዋን ኣብ ዘይኸውን እዋን እናወፁ ከምዚ ጎደለ እዚ ሰርሐ እዚ ጥፋኣት ገበረ ክንስብሰብ ኢና ክንብተን ኢና እናበሉ ዝርብሹ ዘለዉ እንታይ እዩ ካበይ ድዩ መልእኽቲ መፅኡ ዝብል ዘጠራጥረካ ነገር ኢና ረኪብና ዘለና እሞ እታ መልእኽቲ ንሳ ካብ መጀመርያ ክሻዕ መጨረሻ ግዜ ኢንቨስት ክትገብሩ ትደልዩ እንተኮይንኩም ንዓድኹም ኢንቨስት ጌርኩም ስምዕዎ ዝተወሰነ ነገር ኣጨናኒኩም ኩላ ካብ ጫፍ ናብ ጫፍ ንክትሰምዕዎ እየ ዝደሊ ምክንያቱም ዝወድቕ ነገር የብሉን ክንደይ ዝኣክል ፅልኢት ከም ዘለዎም እዩ ባሮት ክንገብሮም ኢና ተጋሩ ኣብ ኤርትራ ኣትዮም እዮም ዝብሉና ዘለዉ ኩሉ በታቲና ኩሉ እቶም ኤሊት ዝበሃሉ እቶም ዝፈልጡ እቶም ክኢልያታት ተጋሩ ኩሎም ወዲእና ብዘይ መራሒ ኣቕሪና ናይና ሰራሕተኛታት ክንገብሮም ኢና ቃልብቃል እየ ዝነገርኩም ዘለኹ ኣብ ኤርትራ ከይዶም ናይና ፀረግቲ ክኾነ ኣለዎም ተግራወት ዝብሉ ዘለዉ ፀላእት እዮም ዝነውና ስለዚ እዙ ንክሰምዕዎ ሞ ሸር ንክትገብርዎ እየ ዝደሊ ንትረኽብዎ ሰብ እውን ኣስምዕዎ ሸር ግብርዎ እዙ ኢቲ ዓብዪ ነጥቢ ክነገረኩም ዝደለ ፍታ ዝሓለፈት ቪድዮ እያ ሸርሕና ኢሳያስ ኣፈወርቂ ኣብኡ ኩሉ ቁሉ ጨቢድ ዘርእካ መጀመርያ እንትጅመር እንተሎ እንታይ ሓሲቦም እንታይ ወጢኖም እንታይ ሸሪሖም ከምዝጀምርዎ ዝውግእ ዝነገረካ እዩ ሞ ንሳ ከይድኩም ንክትርእይዋ ሰማዕተይ እናዘኻኸርኩ ንዘይሰምዑ ከዓመ ሽር ብምግባር ተሓባበሩና ምክንያቱም እዚ ንኣና ጥቕሙን ኣይኮንና ንብል ዘለና እቲ ህዝብና ንክፈልጦሞ ሓድነቱ ንኸጠናኽር ስለንደሊ እዩ ክንደይ ዝኣክል ቶም ፀላእትና ከንባታታን ከምዚ ንደልዩና ዘለዎ ሓደ ግለሰብ እንተረኪብኩም ወይ ክልተ ሰለስተ ሰብ ተረኪብኩም ባድመ ንኤርትራ ይግባአን ዋላ ዝደለየ ይበል ኤርትራ ሓራ ክትከውን የበላን ምስ ትግራይ እያ ክትከውን ንደልያ እንተበሉ እውን ይበሉ ናይ ኢትዮጵያ ኣካል እውን እንተበሉ ይበሉ ጥራሕ ንወያነ ዝቃወም ይኹን ክንሕግዞ ኢና ምክንያቱም ክልተ ፀላእ ኣነውና ማለት እዩ ከምኡ እናበለ ዝቃወሙ ዘሎ እውን ንኣና እውን ይቃወመና ንወያነ እውን ይቃወም እዩ ዘሎ ወያነ እውን እኒሆ ክልቲኦም ወያነ ንኡን ካብ ንቃለስ ንወያነ ንሱ የጥፈአልና ትግረዋይ ብትግረዋይ ካብኡ ከዓብ ንኡ ድሓርክ ነጥፍኦ ኢና እዮም ዝብሉ ዘለዉ ስለዚ ከይድኩም ንክትርእይዎ ንዘይርእዩ ከዓብ ንክተርእዩ ሸር ግበሩ እናበልና ነተሓሳስበኩም ሰማዕትና እዚ ካብ በልና ምበኣርክስ እቶም ናይ ሎም መዓንቲ ዝረኸብና እዮም ብዶክተር ቴድሮስ ኣድሓኖ ምስቲ ንጀምር ዶክተር ቴድሮስ ኣድሓኖም መቸም ዝፅሕፎ ነገር ብጣዕሚ ዘድንቆ ካብ መጠን ላዕሊ እንታይ ጌርካ ክትገልፆ ዘይትኽእል ክንደይ ዝኣክል ጅግና ኣያ ከም ዘለና እዩ ዘርእየና ቅድሚ ሕዚ እንካብ ደብረ ብርሃን በፂሑ እንትበለስ እንተሎ ሰራዊትና ፅሒፍዋ ነይሩ ሓንቲ ቃል እያታ መልእኽቲ ንህዝቡ ፐርሲቨራንስ እያ ትብል እንታይ ማለት እያ እዚኣ ንዘይትፈልጥዋ ሰማዕተይ ከቢድ እውን እንተኾነ መሪር እውን እንተኾነ እቲ ህዚ ዘሎ ኣፅንዕና እንተሒዝና ክሓልፍ እዩ እዩ ዝብል ዘሎ ሓድነትና ነጠናኸር እዩ ዝብል ዘሎ እዚ ዝሓልፍ ነገር እዩ ላዕልን ታሕትን ክህልዎ ይኽእል እዩ ዝብል ዘሎ እዚ ሃዚ እዚኣ ኢልዋ ዝኒሄ እውን ኣነ ዝግምቶ እዞም ተቃወምቲ ሓይልታት ኢና ዝብሉ ከምቲ ቅድም ኢለ ዝነገርኩኹም ሰልፊ ክንገብር ኢና ስብሰባ ክንገብር ኢና እገሌ ይኣስረ ኣሎ እገሌ ተጋደል እናበለ የገድደ ኣሎ እናበሉ ይዛረቡ ስለ ዘለዉ ኣየኹም ፅኒዕኹም ትግረወት ህዝበይ ማዕረይ ኣብ ሓደ ኣብቲ ውድብኩም ኣብ ህወሓት ኣብቲ ዝመረፅኩምዎ መንግስቲ ፀኒዕኹም ንሰራዊትኩም ደጊፍኩም እንድሕር ጠጠው ኢልኩም ክሓልፍ እዩ እዩ ዝብል ትርጉማት ከቢድ እውን እንተኾነ ዝሓልፍ ነገር እዩ እሞ ፀኒዕካ ትትገብሮ ዘለካ ትትሰርሖ ዘለካ ስራሕ እያ ትርጉማት ታቓል ናይ እንግሊዝኛ ቃል ማለት እዩ ስለዝኾነ እውን እቲ ኣያና ዝመኽረና ዘሎ ኣፅኒዕና ሓድነትና ኣጠንኪርና እዞም ፀላእትና ሸሪሖምልና ዝነው ንስ ንሳትና ከጣፍኡና እንተኮይኖም እምበር በይንቶም ከሸንፉና ከም ዘይኽእሉ ኣርጊፆም እዮም ዝዛረቡ ዘሎ ብጣዕሚ ዘሐጉሰካ እንታይ እዩ ክንደይ ዝኣክል ንቲ ሰራዊትና ክንደይ ዝኣክል ንቶም ራሕትና ክንደይ ዝኣክል ንቶም ሊቃውንትና ፈሪሖምዎም ከም ዘለዉ እዩ ዘርእየካ
ንሳቶም ዝደልዩ ዘለዉ ግን ብዘይዝኣ ኣቶም ክንገብሮም ኣለና ክነጥፍኦም ኣለና ሕወሓት ኣብ ሓደ ዓመት ክነጥፈ ኣለና እዮም ዝብሉና ዘለዉ ንሕና ከዓመ እዚ ንድሕር ዘይተጠንቂቕና ናፍቲ ዝደልይዎ ኢና እናኣቱ ዘለና ተቃዋሚ የኢሉም ይኹን ብግለሰብም ይኹን ብውልቀሰብም ይኹን ሕዚ ኩሉ ሰብ በዓል ሚድያ ኮይኑ እዩ ኣብ ፌስቡክ ኣብ ዩቱብ ኣብ ኢንስታግራም ኣብ ኩሉ በቃ ከይዲ ንድሕር ለጢፉ ትግራይ ዝፈላለዩ ንናይ ትግራይ ህዝቢ ዝፈላለዩ ናፍቱ ናይ ኢሳያስ ኣፈወርቂ መፃወድያ ይኣተሎ ማለት እዩ ክንሕግዞ ኢና ይከዓም ዝብል ዘሎ ሓግዞም እናበለን ዓብዪ ኣሕመድ ሚልዮናት እዩ ዘፍስስ ዘሎ ዓብዪ ኣሕመድ ከዓመ ንወያነ ዝቃወም ትግራዋይ እንተረኪብካ ዋላ ብወረጦ ኣልሽካ እንተረኪብካ እውን ሓግዞ ዘድለየ ነገር ወጪ ሓግዝ ንሕና እውን ክንሕግዝ ኢና እዮም ዝብሉ ዘሎ ስለዚ ስምዕዎ ሓድነትና ነጠናኽር ይብለኩም ሰማዕተ እዩ እዚ ካበልኩም ብኣርክስ ናብቲ ዝቕፅል እንትንሓልፍ ዘለና ናይ ሕቡራት መንግስትታት ቃል ዋሃቢ ሓገዝ ናብ መቐለ ኣትዮሎ ይብለና ኣሎ እስቲ ንሱ ከዓም ክንሪዮ ሰማዕተይ ናይ ሕቡራት መንግስትታት ቃል ዋሃቢ ስቴፋን ጃኪች ዝብል ዘሎ 27 ማኻይን ሓገዝ ዝፀዓና 1,000 ሜትሪክ ቶን ምግቢ ፅዒነን ናብ ትግራይ ኣትየን ኣለዋ ናብ መቐለ በፂሐን ኣለዋ እዩ ዝብል ዘሎ እንታይ ዝብል ዘሎ ኣብ ትግራይ ዘሎ ፀገም ብጣዕሚ ከቢድ እዩ ካብቲ ዝሓለፈ ሕዚ ደይ ሕይሽ ን3ለስተ ወርሒ ምንም ሓገዝ ተይኸደ ናብ ትግራይ ፀኒዑ ስለ ዘሎ ሕዚ ግን ኣብዛ ምእንቲ ሓገዝ ንክበፅሖ ነቲ ህዝቢ ተባሂሉ ዝጠጠው ዘበልዎ ውግእ ብቲ ናይ ፌደራል መንግስትን ብናይ ትግራይ መንግስትን ከምኡ ካብ ዝገብሩ ኣብ ሓደ ወርሒ ኣብ ኤፕሪል ወርሒ ጥራሕ ናብ 169 ዓበይቲ መኻይን ፅዒነን ናብ ትግራይ ከም ዝኣተዋ እዩ ዝዛረብ ዘሎ እዚ ከዓመ 4,300 ሜትሪክ ቶን ሓገዝ ናብ ትግራይ ኣትዩ ከም ዘሎ እዩ ገሊፁ ዘሎ እዚ ግን ኣብኡ እንተሎ ኣጥቢቑ ዝዛረብ ዘሎ ሓገዝ ብዘይምንምስ ንኻ ናብ ትግራይ ንኽኣቱ ተዘራሪቦም ከዓመ ዘለዎም ችግሮም ንክፈትሑ ንናይ ትግራይ መንግስትን ኢትዮጵያ መንግስትን እናዘራረብናን እናበራታታዕናን ኢና ዘለና እዩ ዝብል ዘሎ ባዕሉ ቶ ኣንቶኒዮ ጉተሬዝ እውን ቃለ መሕተት ገይሩ ነይሮም ምስ ቢቢሲ ትግራይ መንግስትን ናይ ኢትዮጵያ መንግስትን ብግዚኡ እናደወልኩ ብሓገዝ ንኽኣቱ ኩሉ ኣድላይ ዝኾነ ሓገዝ ንኽኣቱ ጠቃሚ ዝኾነ መሰረታዊ ዝኾነ ከዓመስ ኣገልግሎት ከምዚ ባንኪ መብራህቲ ስልኪ ኩሉ ንዓይነ ኣገልግሎት ንክኽፈት እናበረታትዕና እናሓተትኩ እየ ዘለኹ ጠጠው ዘበልክዎ ነገር የለን ኢሉ ኣሎ ኣንቶኒዮ ጉተሬዝ ሓገዝ ተደልዩ ንክኣቱ ክግበር ኣለዎ ኢልና እያ ነበራታትዕ ዘለና ኣድላይ ዝኾነ ሓገዝ ሓገዝ ዘድልን ትበሃል እንተሎ ኩሉ እዩ ካብ ገንዘብ ጀሚሩ ካብ ነዳዲ ጀሚሩ ምግቢ ጀሚሩ መድሓኒት ኩሉ ንኽኣቱ እናበራታትዕና እዩ ዝብል ዘሎ ስቴፋን እቲ ካሊእ ከዓ ሕዚ ክረምቲ እናመፀ ስለዝኾነ ዝዘርእሉ እኽሊ ዘይክህልዎም ስለዝኽእል ንዘርኢ ዝኸውን እኽሊ ክሰዱሎም መዳባርያ እውን ንክሰዱሎም እናበራታትዕና ኢና ዘለና እዩ ዝብል ዘሎ ሰማዕትና እና ናይ ሕቡራት መንግስትታት ብዙሕ ተፅዕኖ ስለ ዘለዎ ህዝቢ ብፍላይቱ ዳያስፖራ ትግራዋይ እናደወለ ንስኻትኩም ንትግራይ ርሲዕኩምዎ ጸለምቲ ስለ ዝኾንና ዲና ኣፍሪካውያን ስለ ዝኾንና ዲና ዝዓበየ ኣብዛ ናይ ዓለም እዚኣ ገሃነም ኮይኑ ዘሎ ናይ ትግራይ ክልል እዩ ንስኻትኩም ግን ኩሉ ተሓይልኹም ናይ ሕቡራት መንግስታትም ኣውሮጳ ሕብረትም ኣሜሪካም ኩሉ ዩክሬን እዩ ዓይኑ ዝጥምት ዘሎ ሞ ንምንታይ ኢኹም ረሲዕኹምዎ እቲ ህዝቢ ጸሊም ስለ ዝኾነ ድኹም ዝትገብረ ኣለኹም እናለ ብዙሕ ድፍኢት ስለ ዘለዎም ኣይረሳዕናን ኢና መዓልቲ መዓልቲ ነዛርበላ ንዓብዪ ኣሕመድ ትግራይ መንግስቲ እውን ነዛረበለና ኢና ሓገዝ ከዓመ ብተኣለ መጠን ንክስደድ እናደፋእና ኢና ዘለና ካብቲ ዝሓለፈ 3-4 ወርሒ ምንም ነገር ዘይከደ ህዚ ግን 169 ዓበይቲ መኻይን ናብ ትግራይ ኣትየን ኣለዋ እሞ እዚ ብቑዕ ኣይኮነን ብጣዕሚ ካብቲ ዝድለ ዝወረደ እዩ ግን ንካብቲ ዝቐደመ ግን ይሕይሽ ኢና ንብል ኢሉ እዩ ተዛሪቡ ዘሎ ሰማዕትና እዚ ጥቕሊ ለቢልና እንተነምፀት ኣለና ከምቲ ኣነ ኩሉ ሻዕ ዝብሎ እዩ እንድሕር ዘይብልካ ኮይንካ ዝሃውካ ኢካ ትቕበል ወይ ከዓ ከምቲ ሕቡራት መንግስትታት ዝብልዎ ዘለዎ ከዓመ ዝፈቐዱልና ኢና ንእቱ ዘለና እዩ ዝብል ዘሎ ዓብዪ ኣሕመድ ኣይእቱን ኢሉ እውን ስቕ ክብል ይኽእል ምንም ክገብርዎ ይኽእሉ ሓደ ነገር ክገብርዎ ዝኽእሉ ሓገዝ ኣይንበካን ልቓሕ ኣይንበካን ናብ ዓድናይ ተኣቱን ገለመለ ክብሉ ይኽእሉ ካብዚ ዝመፀ ግን መፂኦም ክዋግኡልና ይኽእሉን ትግራይ ተዋጊኡ ሓራ ክውፅእ ዝኽእል ካሊእ ዓዲ እዩ ኢልና ንኣመን እንተሊኢና ተጋጊና ኢና ትግራይ ሓራ ትወፅእ ሓድነትና ስጢምና ከምቲ ዶክተር ቴድሮስ ድሓኖም ዝብሎ ዘሎ ከምቲ መዓልቲ ንሕና ንብሎ ዘለና ሓድነትና ኣፅኒዕና ብሓደ ጠጠው እንተልና ማንም ኣየሸንፈናን እዩ ኩለ እንተ ንመሬትና ሓራ ክንውፅልና እንተ ተባታትና ግን ሓደ ግለሰብ ሓደ ውልቀሰብ እናፈላለዩ እዮም ዝዛረቡ እዞም ሸዓብያ ካብ ዓድዋ ካብ ዓጋመ ካብ ኣክሱም ካብ ራያ ካብ ምንደርታ እናበሉ ብኣውራጃ ብቀበሌ ብፅልካ ዘየድለ ትድሑር ናይ ቀደም ዝነበረ ኣሰራርሕኦም ደጊሞም ከምፅእዎ ድልት ከም ዘለዎም እዮም ዝዛረቡና ዘለዎም ሰማዕትና ህዚ እውን እንትኾነ ሓድነትና ንፋስ ክነእትወሉ የብልና ይሕመቕን ይፀብቕን ተህዚ ዝኒሆ ናይ ትግራይ መንግስቲ ትኽክል ዝኾነ ኩሉ ነገር ይሰርሕ ዘሎ ኢሉ ዝዛረብ እንተልዩ ዓብዪ ገገኛ እዩ ይጋገ እዩ ሰብ እንትሰርሕ እንተሎ ይጋገ እዩ ብዘይምፍላጥ ይጋገ ፅቡቕ ነገር መሲልዎ ስለዝኾነ እውን ድሓረ ግን ክንዋቃቀሰሉ ኢና ከፍ ኢልና ክንጥይቆም ኢና
مندي تحلقهم تناي تقرأ حزب كو إمتى تناي تقرأ من جست حلقهم كو تناي تقرأ حزب نحنا عنا كو حلقهم جن هذا النزار عربي اللي نقرأ يكونن حد النتنا أتانا خيرنا نحن كتصل نحاتنا تازة حلفة فيديو جن كده مزا فيديو زي هذا لا هذون دقيمة دقاقي مزين أقربكم كيدكم نخرأيوا نزيرأيوا نخرأيو شير جور ونقولنا مودة حنت نقرأ نبلا زلنا نايم حار خلل من أسيات أفتو خباب تات عدي سبب زلوا ببسحات يسر اللو إن نسمع زلنا بفلاي أبا سولتا نخبر وعتم إتي نلعلي من أسيات نشتي أتا سولتا ختم أنجلي خبر دي سبب وصل كتركب ختم أيام خفت ختم أترح أربعة تميتي نايم حار خلل تولدتي أم حار زغونو تأسيرهمكم زلوا إتنا جرنا زلنا أنجلي كسعوزيك نسان واتكم كش عزق السلام دهنو علو دهن هدرو تشاو.